ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ዘሐጉስ ብስራት ካብ ዘመን ቶይስ። ዘመን ቶይስ ካብ 2018 ጀሚሩ ከቕርቦም ዝጸንሐ ብዓይነቶም ፍልይ ዝበሉ መምሃሪ ቋንቋ ትግርኛ፣ ሕጂ እውን ንደቅኹም ካብ ስክሪን ናጻ ንምውጻእ፣ ዕቤቶምን ናይ ቋንቋ ብቕዓቶምን ክብ ብምባል ንቕድሚት ዘሰጉሙ መጻሕፍትን ናይ ድምጺ መጻሕፍትን ቀሪቡ ጆባእ ይብለኩም። ንእሽቶ መጽሓፈይ፣ መሰረታውያን ፊደላት ትግርኛ ብህያው ኣሳእል ዝቖመት ናይ ጀመርቲ መምሃሪት መጽሓፍ። ቸ፣ ቻነያ፣ ቸ፣ ቹ፣ ቺ፣ ቻ፣ ቼ፣ ቺ፣ ቾ። ልሳን ሕርሻ እንስሳ፣ ድምጺ እንስሳን ሓጺር ዛንታ መሳሊ ዝሓዘለትን ህጻናት እንዳተዘናግዑ ክመሃሩላ ዝኽእሉ መሳጢት ኮይና፣ ብተወሳኺ ንባህልና መሰረት ገይሩ ምስ ደቅኹም ፍቕሪ ዝዘርኡ መዛሙር፣ ሕንጢትን ዕንዱን ዝሓዘት ናይ ድምጺ መጽሓፍ እያ። ሕንጢት ሙኖ ኣቲ ሕንጢት ሙኖ፣ ርእይ ውዒልካያ ዘይትምኖ፣ ዘይትጽገብ እንጌራ ልማኖ። ፊደላተይ፣ መሰረታዊ ናይ ትግርኛ ስርዓተ ትምህርቲ ዝሓዘት፣ ንመማህራን እውን እንተኾነ ከም መወከሲ መጽሓፍ እተገልግል ዓባይ ህያብ ንወለዲ። መኣስ እዚ ጥራሕ፣ እታ ብዙሕ ተደላይነት ዘለዋ ኣብ ዕዳጋ ተወዲኣ ዝነበረት ልሳን ህጻናት ንሳልሳይ ግዜ ተሓቲማ ተዳልያትልኩም ኣላ። ዘመን ቶይስ ንነፍሲ ወከፍ ሕንጻጽ፣ ሕብሪ፣ ኣሳእል፣ ፊደላትን ቃላትን ብደቂቕን ረቂቕን ፈቲሉ ኣሊሙ ከም ዘቕርቦም ውጽኢቱ ይምስክሩ። ዝያዳ ሓበሬታ ዘመን ቶይስ ወይ ድማ ሮራ ፕሮዳክሽን ምውካስ ይከኣል። መሳርሕትና መከፋፈልቲ እዘን መጽሓፍቲ። ዕንዱ ወደይ፣ ዕንዱ ወደይ፣ ኣንባር ኢደይ ሕንጥልጥል ክሳደይ። እዋይ፣ እዛ ርግምቲ ሰበይቲ መጺኣ ሕጂ ኸኣ ክተዋርደኒ እያ። ሓደርካ ዓንደ። ከመይ ሓደርኪ ገብርኤላ ሓብተይ? ሓብተይ ኣይትበለኒ፣ ከማኻ ሕማቕ ሰብ ኣይፈልጥን እየ ኣነ። ዋ፣ ገብርኤላ! ኣብዚ ኸመይ ብቑሊ ናይ ኣብሻይ ለታይ ተሰጢሕካ እናወዓልካስ፣ ነዛ ናተይን ናይ ደበጭ ሓወይን ባእሲ ንዓ ምትዕራቕ ክትስእን ኣታ? ኣንቲ ገብርኤላ! ሱቕ በል! ጉድካ ፈልጥ። ክንዕረቕ ኣይደለኻን እምበር፣ እዛ ናይ ፍርቂ ሰዓት ዘይትወስድ ጉዳይሲ ኣዋርሕ ክትወስደልካ ኣታ? ንሱ ሓቅኺ እንዲኺ። ሓቀይ ወታ፣ ሓቀይ ወ። ሎሚ ሓንቲ እያ ክፍልጥ እየ መጺአ። ንሕና ኣሕዋት መፍቶ ጸላእቲ ክንከውን ኣይደልን እየ ኣነ። ባእሲ ናተይን ናይ ደበጭን ከኣ ኩሉ ሰብ ከም ዝደልዮ ከኣ ተረዲኡኒ ኣሎ። ገብርኤላ፣ ኣነ ናይ ካልኦት ኣይፈልጥን እየ። እንተ ኣነ ግን ናትኩም ዕርቅን ፍቕርን እባ ደሊ። ብኣፍካ ደኣ እወ፣ ብግብሪ ግና እንድዒ። እንተ ንደበጭ ፈሪሕካ፣ እንተ ጽልእና ኣብሂጉካሲ፣ ዋላ፣ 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 ዋላ ርድኣኒ የለን። ዋ፣ ገብርኤል ኣይተጸልምኒ እባ። ኣነ ፈቲነ እኮ እየ ዝብለኪ ዘለኹ። ደጋጊመ ከማን። ዋ፣ ፈቲንካ እምበኣር፣ ድማ ኸኣ ደጋጊምካ። ኣይተባጭውለይ። እወ ፈታቲነ እየ እብለኪ ኣለኹ። ዋላ ንሓውኺ እንዶ ሕተትዮ። ኣይትብከ እንዲ ደኣ ዘብክየኒ ዘሎ። ኣሽንኳይ ዶ ብዛዕባኻ ክሓቶስ፣ ኣነ ባዕለይ እኳ ኣብዛ ብርኩ ተደፊአ ይቕረ በለለይ እናበልኩ ረረግጭኒ እንዲ ግዲ ዝኸይድ። ንዓይ ድማ ከማ፣ ንዓይ ድማ ከማ፣ ንህልኪ ብዛዕባ ጉዳይኪ፣ ብዛዕባ ናትኪ ኣርእስቲ እንተልዒለሉ፣ ከምዛ ቀርና ተሃርመት ጤል ከምዚኣ ኢሉ ጸር፣ ጸር፣ ጸር ይብል ኣሎ። ዶ እምበኣር ከኣ ኣቢካ እዩ። ሓቃ እንድያ ደኣ እሞ ሂለን፣ በዓል ቡተፍሊቃ ዶ፣ ምንዴላ ዶ፣ ዋላ ጂሚ ካርተር ዝብልዎም፣ ነዘን ኩለን ሃገራት ኣብ ሓንቲ ጣውላ ኮፍ ኣቢሎም ዓርቁ፣ በዓል ኣባ ዓንዳይ ከኣኒ ነዛ ዘይትጠቅም ነገር ምፍታሕ ስእኑ ክትብለካ። ዶ እምበኣር እሳ ከኣ ተወራዝያለይ። ምውርዛይ ኣይኮነን እዚ ደዘይ እዚ። ህዋይ፣ ኣንታ እንታይ እዋን ኢና በጺሕና? ዘባእስ እምበር ዘተዓርቕ ዘየልቦ። ዋ፣ ገብርኤላ፣ ኣነ ድየ ኣባኢሰኪ? ዘባእስን ዘየተዓርቕን ማለት ኢኹም ኩልኹም ሓደ። በሊ፣ እዞም ኣግራብ ኣፍ ዘይብሎም ኮይኖም እምበሪ፣ ኣነ ኣብዚኣ ኮፍ ኣቢለ ንሓውኺ ክንደይ ግዜ፣ በጃኻ ምስ ሓብትኻ ተዓረቕ ኢለ ለሚነዮ እየ። እንታይ መፍሪኻ? መን ክኣምነካ? ኣታ መን እሞ ክኣምነካ? ንስኻሲ ጉድካ ደኣ ፈልዕ። ዋ፣ ኣንቲ ዋላ ምሳይ ክትባእሲ ዲኺ እንቂድኪ? እባእስ ወ፣ ኣሽንኳይ ምሳኻሲ፣ ምስ ሓወይ እኳ ተባእሸ ኣለኹ፣ ጣዕ። ባዕ። ዋ፣ ኣንቲ ሓቆ ኣባይ ዶ በጭ ምትዕራቕካ ኣቢ፣ ለውላው መልሓስ። ወይለ፣ ኣብ ምንታይ ውዒለ ክበሃል ደኣ ኣነ ተረካቢ ዓዲ ዝገብረኒ? ተኾንኪ፣ ተስእ ብለኪ ኣለኹ፣ ተኾንኪ፣ ተኾንኪ። ምስ ገብርኤላ ተዓረቕ። እምቢ፣ ተስእ ብለኪ ኣለኹ፣ ተስእ፣ ተስእ፣ ኣይዕረቕን ይብለኪ ኣለኹ። ኣነ ንዓ ብለኪ ኣለኹ፣ ንዓኺ ኣፍንጫኺ ሰምሲመ ድንትንን ከይበልኩ፣ ተስእ ብለኪ ኣለኹ። ኣንቲ ተስእ ብለኪ ኣለኹ። ተስእ ብለኪ ኣለኹ። ኣንቲ ግደፊ ኣለኩ፣ ኣሽንኳይ ዶ ንስኺ ዝብለኪ ኣለኹ። ካህናት ርኢኺ ንኸብር ከይተደፊኦም ታቦት ሒዞም ተዝመፁ እኳ ሕራይ ኣይመበሉንን። ሄይ፣ ተኾንኪ። እንታይ ደኣ ሽርካ ዘሎ? ሄይ። ሕልፍ ሓሊፍካስ ሎምስ ብታቦትን ካህናትን ክትደኣል? ዋ፣ መን ኮይንካ ደኣ ኢልካ ንዓኻ ብኸምኡ ዝልምኑኻ ኸ? ወይ። ምዃን ከኣ ክቡር መጠን ነብሲ የኽብረካ እንድዩ። ኣይቲ፣ ሓቂ ተዛረቢ፣ ሓቂ ተዛረቢ፣ እዛ ምስላ እዚኣ ኣይትገላብጥያ ብለኩ ኣለኹ። ሕሱር መጠን ነብሱ ኣሕስረካ ዓርኩም እያ። ባዕልኻ ትብል ኣለኻ። እ? ባዕልኻ ትብል ኣለኻ። ኣንቲ ግደፍ እብለኪ ኣለኹ፣ ደም ክኽዕወን እየ እብለኪ ኣለኹ። ግደፍ እብለኪ ኣለኹ። ግደፍ እብለኪ፣ ደመይ ኣይተፍልሕለይ እብለኪ ኣለኹ። ዋላ ኣሽርኽርኽ በል፣ ፈሪሕና ዶ ክንመውት ኮይና ኢና? ኣንቲ ግደፍ እብለኪ ኣለኹ፣ ስምስመኪ እብለኪ ኣለኹ። ኦ። እዋ፣ ተኾንኪ፣ ተኾንኪ እብለኪ ኣለኹ፣ ግደፍ እብለኪ ኣለኹ፣ ግደፍ እብለኪ ኣለኹ፣ ግደፊ። ኣነ ሰይጣነይ ከይተልዕልለይ። ኣታ ግደፈና። ሰይጣን ምሩር ስም ሂብዎ እምበር ካብ ሰይጣን ዝገደድካ እስኻ ኣለኻ። መን? ንስኻ። ኣነ? ወንስኻ። ኣነ ሰይጣን? ወንስኻ። ሄይ፣ ዋ። ኣንቲ ግደፊ፣ ግደፊ፣ በዚ ትሰርሕሉ ጽናሕ ክስምስመኪ እብለኪ ኣለኹ። እንታይ ኾንኪ? እወ፣ ኩሉ ቤተሰብን ዘመድን እናለመነካ፣ ገብርኤላ እኮ ከይተረፈት ይቕረ በለለይ ኣይተሓዘለይ እናበለትካስ፣ እንታይ ኾንካ ዕጭ ኣይዕርቕን እየ ትብላ ኣለኻ። ግደፊ፣ ግደፊ እብለኪ ኣለኹ፣ ግደፊ። ገብርኤላ እብለኪ ኣለኹ፣ ናታሲ እብለኪ ኣለኹ። ዝኣኽለን ጥዒነን በዓለ ማርያም ይብላ እዩ ናታ እብለኪ ኣለኹ። ኣቲ፣ ንዓይ እብለኪ ኣለኹ፣ ዝኹሉ ዘዋረደትኒ ዝቐለጠትንን እብለኪ ኣለኹ። ሕጂ ይቕሬታ ተጋግየ ምባላ ኣብ ሰንቃ እዝነይ ኣይበጽሕን እዩ። ኣንታ ክሳብ ክንድዚ ዘቐይመካሲ እንታይ ድኣ ኣቢሳትካ? እተን ንዒቓትኒ ዶ፣ ዘሊፋትኒ ዶ፣ ገለ ዝብላ ቃላት ድየን? ሄይ፣ ምስ ተሰቆረክን እቲ ኣብ ንግደት ዓድና፣ ኣብ ቅድሚ ዘኽብሩንን ዝሓፍሩንን ቅልጥ ዘበለትኒ ኸ ኣይተሰማዓክን? ዋ፣ ኢልካኒ እምበር ሰሚዐያ ድየ ወሪድኒ። ደሓር ከኣ ገብርኤላ ሃህ ኢላ ከም ትዛረብ ኩሉ ሰብ እኳ እዩ ዝፈልጣ። እሞ ንስ እንዴ ደኣ ተጋግየ ሃህ ኢላ ክትዛረብ ከላሲ እታ ሒዘያ ዝነበርኩ በትሪ ክረኽባ ከለኹ ኣኾልስ ከብላ እንዲ ነይሩኒ። ደሓርከ ገብርኤላ ሰናፍ ከም ዘይኮነት ፈሊጥካ እምበሪ ንዓይ እንተትኸውን ደኣ ካልእ እንዶ ምገበርካኒ ነይርካ። እሞ ፈሪሐያ ድየ? ወይ ፈሪሐያ እየ? ሓዲኡ ኣሎ። ወይ ከም ዝብሎ ዘለኻ እዩ፣ ወይ ከኣ እተን ዝበልካየን እተን ዘይጠቕማ ዘረባ እየን ማለት እዩ። ወይ ኣነ፣ ኣታ ዓሻ ኣትበትኪ፣ ኣነ ጓል ሓወቦኻ እምበር ሓውትኻ ስለ ዘይኮንኩ፣ እያሱ ግና ወዲ ኣቦኻ ወዲ እኖኻ ስለ ዝኾነ፣ ትምኒት ጓለይ ምሳኻ ኣብ ኣስመራ ትመሃር ኢለካ ኣቢኻስ፣ ሕጂ ሰሱና ጓል እያሱ ሓውኻ ስለ ዝኾነት ምሳኻ እናቐመጥካ ኣብኡ ከተንብራ ክትብለኒ። ሓቃ እንድያሞ፣ ሓቃ እንድያሞ። ካብ እመት ስድርላታ ጌርካዮ፣ ንዓኣ እምቢ ኢልካ፣ ንጓል እያሱ ሓውኻ ግን ሕራይ ኢልካያ። ወይለይ! እሞ ንስኺ እውን ንሰሱና ጓል ሓወይ ትቃወሚ ኢኺ ዘለኺ? ኣይበልኩን። ንዓይ ደኣ እንታይ ክትጻባባለይ? ይሕግዛኒ ከማን። ግና እታ ራሄል ጓል ሓውኻ ኣብዚ ምሳና ትቕመጥ ስለ ዝነበረት፣ ሕጂ ኸኣ ንሰሱና ምርጋምና እኳ እዩ ዘዛርባ ዘሎ ገብርኤላ። ራሄል እኮ ርኢኺ ኣለኺ፣ እ? እንሳ ነብሳ ክኢላ ገዝኣ ስለ ዝፈለየት፣ ሓብታ ቦታኣ ተተካኣቶሲ እንታይ ጸገም ኣለዎ? ትምኒት ግና ገና ተማሃሪት ስለ ዝኾነት ሰዓቲ ኣብዚ ምሳና ክትከውን ክሳብ ትምህርታ ትውድእ። ሰሱና እኮ ትምህርታ ኣብ ዓዲ ወዲኣ እኮ ኣብዚ ክትሰርሕ መጽያ ዘላ። እሞ ንኽልቲአን ዝኸውን ገዛ ስለ ዘለናስ ንትምኒት ክትመጽእ ዘይትገድፋ? እምቢ፣ እምቢ እብለኩ ኣለኹ። ክረምቲ ሕሊፈሲ ክረምቲ እናማትኣቲ ጓል ሓወይ እኳ ከይትኸውንሲ ጓል ወዲ ሓወቦይ ዝወለደታ ምሳይ ከምህራቲ። ወይ ኣነ፣ ወይ ኣነ፣ ወይ ኣነ፣ ወይ ኣነ፣ ወይ ኣነ፣ ወይ ኣነ። እንቱማ እንታይ ደኣ? ደሓን ዶ ቀኒኺ? ከመይ ቀኒኺ? እንታይ ደኣ ደሓን ዲኺ? ኣንታ ሩብኤል ወደይ፣ እንታይ ክድሕን ደኣ እንሄ ኣቦኻ ምዕራቕ ኣቢኒ ኮለል ኣብለኒ ኣሎ። ኣይተዓረቕ፣ ንነብሱ ጎደዶ። ንሱ ደኣ እንታይ ከይከውን? ዋ፣ ኣበሩ ግዲ ፈሊጡሲ ንመብራት ኣይቆርብን እየ ምባል ከይኣኽሎስ፣ እንሀ ንዓይ ከኣ መገዲ ኣምላኽ ከይከይድ ዕንቅፈኒ ኣሎ። ዋ፣ እትሞይ፣ እሞ ንሕና ዝበዛሕና ከለናኪ ሓደ ባባ ኣቢኪ እንታይ እሞ እንታይ ከይትኾኒ? ስእልኪ ዘይትቆርቢ? እቶም ኣባት ነብሰይ ከኣ ካብ ሓጢኣትኪ ሙሉእ ብሙሉእ ምስ ነጻህኪ ኢኺ ስግኡን ደሙን ትወስዲ ኢሎም ኣጠንቂቖምኒ። እሞ ኣምላኽ ዘይፈልጦ ነገር ኣሎ ድዩ? ንስኺ ንዕርቂ ትልምኒ ኣለኺ። ባባ ኸኣ ኣይዕረቕን ኢሉ ሻፈረየን ይብል ኣሎ። እዚ ሲ ኣምላኽ ኣይፈልጦን፣ ኣምላኽ ኣይርእዮን ትብሊ? ሩብኤል ወደይ፣ ምስ ሓጢኣትካ ከለኻ ስግኡን ደሙን ምውሳድ ኣብ ላዕሊ እሳት ኮይኑ እዩ ዝበልዓካ። እሞ ባዕሎም እቶም ኣባት ነብስኸ ተተዛረብዎ ኸ? ኦ፣ ንሶም ደኣ ተሓሊሎም እዮም። ይቋጸሮም እሞ ነዛ ተሌፎኑ ኣጥፍእ ኣቢሉ ህልም ኢሉ ስወር። ናብታ ስርሑ እንተኸድዎ ከኣኒ፣ የለኹን የብል፣ ካን ካብኦም ይሕባእ ይጠፍእ። ኣጋጣሚ ኮይኑ ርኽብ ተቢሎሞ ከኣ፣ ሕጂ ስራሕ ኣለኒ፣ ኣይጥዕመንን እዩ፣ ኣይከውንን እዩ ኢሉ ህልም ይብል ሸረብ። እዋ። ኣንታ እዚ ሰብ እዚ ግን እንታይ እዩ ዝኸውን ዘሎ? ኣክንዲ ንጽቡቕ ኣርኣያ ዝኾነናስ ንሕማቕ ኣብነት ክኾነና? ኣንታ ርብኤል ወደይ፣ ንስኻትኩም ግዳ ደይትዛረብዎ። ኣንታ ሎምስ እኮ ውላድካ እኮ እዩ ደስምዓካ። ኣይ፣ ኣበይ ኣለኺ እሞ? ተሓሊልና። ንዊንታን ኣቤልን ኣይሰምዖምን። ምስ ሄለን ኣብ ምትሕርራቕ በጺሖም። ድሕሪ ሕጂ ናብዛ ገዛ ገጸይ ኣይመጽእን እየ ኢላ ኣብታ ስራሓ ተኸቲታ ኣላ። ሰሚዐ፣ ሰሚዐ። ናብቲ ስርሓ ክረኽባ ኢለ እንተኸድኩ ከኣኒ፣ ንሳቶም ድማ ኣብ ጽዑቕ ስራሕ እያ ደላ፣ ክትረኽብያ ኣይትኽእልን ኢኺ መሰሉኒ። እነኹልካ ከይረኸብኩዋ ግልብጥ ኢለ ተመሊሸ። ወ፣ ናይ ንግሆ ትመሃር ናይ ምሸት ከኣ ጽዑቕ ስራሕ እያ ትሰርሕ ዘላ ኢሎማ። ዋእ፣ ኣንታ ርብኤል ወደይ ስማዕ እስኪ፣ ኣይ ንስኻ እንዲኻ ዓይቢ ገዛ። ንስኻ ተዛሪብካ ከተስምዖ ኣይትኽእልን? ኣሞይ፣ ንዓይ ዶ ከም ሰብ ሓስበኒ? ንዓይ ከም ሰብ ሓስበኒ? ሕሉፍ ሓሊፍዋ ንስኻ ንቡር ስለ ዝፈተንካ ናብዛ ገዛ ገጽካ ከይትመጽእ ኢሉኒ። ሕጂ ኸኣ ሰሱና ጓል ሓወይ መጺኣ ስለ ዘላ ኣብታ ገዛኻ ተኸተት ኢሉኒ ንዓይ። ንዓይ ከም ሰብ ሓስበኒ? ዋ፣ ኣንታ እሞ ጨርቁ እዩ ዘይደርበየ እምበር ተጸሊሉ እዩ ደሎ ደኣ ደይትብለኒ። ምጽላል ምሓሸና፣ ማጨሎት ወሲድና ክልተ ሸውዓተ ከማን መሕጸብና። እዚ ሸይጣን እዩ ደይብዎ ዘሎ፣ ሸይጣን። ድሓር እቶም ኣበይ ዓንዳይ ከ እንታይ ኮይኖም ደይዛረብዎ? ክገንሕዎ ኣይክእሉን እዮም። ክላ ናይ ዓንዳይ ገዲፍካ እንዶ ግዳ ተዛረብ። ዓንዳይ ደኣ እሞ ናይታ ክልተ ሰለስተ ዋንጫ ስዋ ዘስትዮ ግዲ ኮይኑ ብጭቕ ኢሉ ኣይገንሖን እዩ። ንሰን ከይተርፍኦ። ኦይ፣ ከማያስ ኣላ እሞይ መዓረይ። እንታይ ዲኺ ዘኪርክኒ? ሓደ ኣሎ ሃብታመይ በሃሊ ዓርክና ኣብ ጣውላ ክጋብዘና ከሎ ንሱ ጥራይ ይዛረብ። ንሕና፣ እወ፣ ሓቅኻ፣ ጽቡቕ ኣለኻ ኢልካ ከም ጠበቕ ርእስኻ ምንቕናቕ እምበር ብጭቕ ምባል የለን። ዋይ ደቀይ፣ እሞ ከምዚ ካብ ሰብ ዝደልስ ከም ሳእኒ በሊ እዩ ኮይኑ። ዋይ፣ ካን ነዛ ምስትንፋስ ክኸልኣኩም? ዋይ፣ ክሸይን ምስ ከረን ሸዋቕ ጫው ጫው እናበልና ነስተንፍስ እንዲና። ምጽእ ዘይልኸ። ከምዚ ተማሃሮ ከለና መምህር ንክፍሊ እትው ክብል ከሎ ንገብራ ነበርና። ስቕ! ዋይ፣ ውሽጢ ዕሩር። ዋይ ጉዳ። ኣታ ብሓቂ እዚ ዓንዳይሲ ከምዛ ናትኩም እያ ረኺባቶ ዘላ። ክረኽበኒ ከሎ ካን ከምዛ ኣስልጥ ዘብላ መስል። እወ። ሽዑ ካባይ ክውል መሰለኻ ኣስቀጥ። ዋይ ኣሞይ መዓረይ፣ እንታይ ደሊኺ? ናይ ባባ ማሕኩማ እኮ ገለ ዓይነት እያ። ዋይ፣ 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 ዋይ። ሕጂ ደኣ እንታይ ተገበርና ሓይሽ? ኣንታ እንታይ ፈሊጠ ኢልካኒ ኢኻ? ሕጂ እኳ ነቲ ዓንዳይ ኣይገደፍኩሉን ካን ኣርግፍ ኣቢለሉ እንደ መጽየ። ዋ፣ ገለ ተበለ ኣይፍለጥን እዩ። ኣየለን ከኣ ንዕኡ ረኺበ ኣብዛ ብርኩ ክድፋእ። ዋ፣ ኣሞይ፣ ባዕልኺ ከይትረኽብዮ ዝኸፍእ ከይመጽእ። ቁሩብ እንዳ ዓቕሊ ግበሪ እቲ እሞይ መዓረይ። ክሳዕ መዓስ? ብሰንኪ እዚ ሰነፍ ኣቦኻሲ ምስ ኣምላኸይ ከይተዓረቕኩ ሱቕ ክብል? ኣነ ገብርኤል ኣነ እፈልጠኒ እኳ እዩ። ናይ ሰብ ጉዳይ ኣብ ውሽጢ ደቂቕ እንዳፈታሕኩሲ ናተይ ጉዳይ ኣዋርሕ ክወስደለይ? ዋይ ኣነ። ከምኡ እኳ እዩ። ናትካስ ሕባእካ ገለ እኳ እዩ ዝበሃል ኣሞይ መዓረይ። ዋ፣ እሞ ሕጂ ደኣ ንዕኡ ከስምዕዎ ክእሉ እዮም ዝበሃሉ ለባማት ሰባት ክዛረቦም እሞ። ዋ፣ ከምኡ እንተኾነ ኸኣ ደሓን ድገብሮ ኣለኒ። ድገብሮ ኣለኒ፣ እወ። ኣሞይ፣ ኣነ ጠባይ ክፈልጦ እንዴ ግደፊ ጌጋ። በቃ፣ በቃ። ቻው። ከይደ ኣለኹ። ሕራይ እሞ። ከይደ ኣለኹ። ቀስ ኢልኪ በል ተሳገሪ እሞይ። ሕራይ። እሞ እቲ ናይ ትምኒት ናብዚ ምምጻእ ግደፎ፣ ነቲ ዕርቂ ሕራይ በለኒ እናበለትካ ዘይትዕረቓ። እምቢ፣ ዕጭ ከኣ በልኩኺ። ሕራይ ምስ ኣስተዓረቕኩ፣ እቲ ነቶም ኣብ ደገ ዘለዉ ኣዝማደይ ከ፣ ደቦጭ በዲልኒ፣ ደቦጭ ኣዋሪድኒ፣ ደቦጭ ቀሊጥኒ ዝበለቶ ኸ፣ ንሱ ኸ? ንሳ ምስ ተዓረቐትካ ንዓ ኣኽዒቦም ዕረቑኻ። ኣሕ፣ ወይ ኣነ ኣቲ፣ እዚ ኩሉ ኣብ ቅድሚ ዝሓፍሩንን ዘኽብሩንን ሰባት ዝዋረደትንን ዝቐለጠትንን ክብረይ ዝቐንጠተትንን ከ። ስምዓኒ ዶ፣ ቅድሚ ሕጂ ንሰብ በዲልካ ኣይትፈልጥን ዲኻ? እሞ፣ ኣነ ንጓና እምበር ንሓወይ ዋላ ንሓብተይ በዲለ። እሞ ቅድሚ ሕጂ ገይራቶ ዘይትፈልጥ ይቕረ በለለይ ትብለካ ኣላ። ግን ስቕ በሊ። ንሳ እኮ ኣባት ነብሳ ክትቆርቢ እንተደሊኺ፣ ኪዲ ንኹሎም ዝተባኣስክዮም ይቕሬታ ሕተትዮም ስለ ዝበልዋ እዮም እምበር፣ እዚኣ ገብርኤላ ደኣ ካብ መዓስ በዲላ ዓቢሸ ትብል። ኣንታ እሞ ካብ መገዲ ኣምላኽ ኣይትዓንቅፋን ንብለካ ኣለና። ዋ። እምቢ ኸዓ በልኩኺ፣ እምቢ በልኩኺ። ኣነ ምስኣሲ ኣይዕረቕን እየ ይብለኩ ኣለኹ። ከምታ ሕር ዘበለትኒ ኣነ ኸዓ ሕር ከብላ እየ። ኦ፣ ማነ የለኹላ። ንስኻ ግን ስራሕ ሰይጣን ትሰርሕ ከም ዘለኻ ፍለጥ። መን ኣነ? እወ ንስኻ። ናብ ኣምላኽካ ከይትጽጋዕ፣ ናይ ስጋ ገዲፍካ ናይ ነብሲ ከይትገብር፣ ከይደቀሰ ዝሓድርን ዝዕንቅፍን ብዘይካ ሰይጣን ሰብ ከምኡ ክገብር ርእየ ኣይፈልጥን እየ ኣነ። ስቕ በሊ፣ ስቕ በሊ፣ ክለኽዓኪ እየ እብለኪ ኣለኹ። ንገብርኤላ ሲ ከምታ ሕርር ዘበለትኒ ሕርር ተዘይቢለያ ፍርዙን ኣይወለደን። በቃ። ወይ። ይሄ ሰሱና ጓለይ። ጥዑይ ዘረባኹም ካብ ድቃሰይ ኣበራቢሩ። ወላ ሓንቲ ንዓኺ ዝምልከት ወላ ሓደ የለን። ኣሎ እምበር ተኾይኑ ዘየለ። ብሰንካ ደይኮነን እቲ ባእሲ። ኣቲ ስቕ በሊ፣ ስቕ በሊ እብለኪ ኣለኹ፣ ስኸ ሃለውለው ኣይትበሊ፣ ሃላው። ሃላው ኣይኮንኩን መብራት። ኢሂ፣ ንሳ ምስ መጸት ደይኮነትን እምበኣር ንጓል ወደይ ሓዘለይ ኢለካ ኣቢኻኒ፣ ንጓል ሓውኻ ተቐቢልካያ ኢላ ዘዋረደትካ። እኮ፣ ከም ዘዋረደትንስ ኣሚንኪ ዶ? ባዕልኻ ኢልካኒ፣ እምበር ኣነ ሰሚዐያ ድየ? ግና ከምቲ ኣብ ቅዱስ መጽሓፍና ዝብሎን ንመዓልታዊ ንደጋግሞን፣ ንዝበደሉና ይቕረ ዝበልናሎም፣ ንስኻ ኸኣ ንዝበደልናካ ይቕረ በለልና ንብሎ፣ ንስኻ ኸኣኒ ንገብርኤላ በዲላትካ እያ እሞ ይቕረ በለላ ንብለካ ኣለና። እዋይ! እዋይ ኣስተምህሮ! እዋይ ኣስተምህሮ! እዋይ ኣስተምህሮ! ኣቲ፣ ኮፍ በል፣ ኮፍ በል ጓል ሓወይ፣ ኮፍ በል ጓል ሓወይ። ገና ክንጻገም ኢና። ንጻገም ኢና። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሃሎ፣ ሃሎ፣ ሮቤል ወደይ፣ ከመይ ቀኒኻ? ደሓን ኢና ኣቢ ዓንዳይ፣ ንስኹም ከ ምስ ሜሪ ጓልኩም ከመይ ቀኒኹም? ደሓን ኢና፣ ደሓን ኢና፣ ጽቡቕ፣ ጽቡቕ። ደሓን ዲኻ? ዋ፣ ኣነ ደኣ እዚ ጉዳይ ናይ ኣሞይ ገብርኤላን ናይ ባባን ክንዘራረበሉ ስለ ዝደለኹ እየ ደዊለልኩም። ዋ፣ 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 ግደፍ ደኣ፣ ናይዚኦምሲ ናይ እስራኤልን ኢራንን እዩ ኮይንና ጉዳዮም። ከመይ? እዞም ክትጠቕስዎም ዝጸናሕኩም እኳ እቲ ጸገም ናይ ክልቲኦም ኣብያ እዩ። እዚ ናትና ግን ናይ ሓደ እዩ። ባባ እዩ ዝኣቢ ዘሎ እምበር፣ ኣሞይ ደኣ ዕርቂ ኢላ ኮለል ክትብልሲ ሕማም ዕርቂ ከይሒዛ ኢና ፈሪሕና ዘለና። እሞ ኣነ እንታይ ስለ ዝገበርኩ እየ ዘጉባዕባዓለይ ዘሎ? ኣነሲ 1000 ግዜ ኸውን ከማን ተዓረቕ ኢለ ለሚነዮ። ንሱ ግን ኣይሰምዕን እዩ። ሕጂ ድማ ሕሉፍ ሓሊፉኒ ህልካ ምሳይ ክበኣስ እንታይ ተሪፍዎ? ኦ፣ ክሳብ ክንድዚ ዘእብዮ ዘሎሲ እንታይ ድዩ እቲ ጉዳይ? ኣንታ ሰይጣን ዓሺርዎ እምበር እንታይ ክንብሎ ኢና? በዛ ጉዳይ ኣልዕል ተቢልካሉስ ናብ ሰይጣን ይቕየር ኣንታ። ወሪድዎ ሰይጣን። ሰይጣን ደኣ መን ርእይዎ? ሰብ እዩ ናብ ሰይጣን ተቐይሩ ዘሎ። እሞ ሰብ ተኾይኑ ሰይጣን ስቦኻ እዩ ሰይጣን። እዚ ዝርእዮ ዘለኹ ደኣ ከምኡ እዩ። ንኹሉ እኳ እዩ ምስማዕ ኣብይዎ ዘሎ። እሞ ድሕሪ ሕጂ ደኣ ሰባት እንድሕር ተጋግዮም ሰይጣን ኣጋግይዎ ካብ ምባልሲ ደቦጭ ኣጋግይዎ ምባል ይሕሸና። ወ፣ ኣክንዲ ስራሕ ሰይጣን ስራሕ ደቦጭ ክበሃል። ደሓን፣ ደሓን ዝወደይ በለ፣ ኩሉ ብግዚኡ ክኸውን እዩ ደሓን ዝወደይ። ከመይ ጌርኩም ከምኡ ትብሉኒ ኣለኹም? ኣሞይ እኳ ብሰንኩ እኳ እያ ናብ ኣምላኽ ምጽጋዕ ስኢና ዘላ። ደሓን፣ ደሓን ኣምላኽ ከኣ ናይ ልብን ኮላሊትን ስለ ዝርኢ ጸገም የለን፣ ናባይ ግደፎ። ደሓር ከኣ ንበዓል መሓመድን በርሀን ተዛሪበዮም ስለ ዘለኹ፣ ደሓን ኣይትሻቐል ዝወደይ። ከላእ፣ ንዓኹም ዘይሰምዓኩም ደኣ እሞ ንዓታቶም ደኣ ከመይ ኣቢሉ እዩ ክሰምዖም? ደሓን እኮ ኢለካ እየ፣ ንዓኣቶም እንተ ደይሰምዖም ከኣ ደሓን ዝገብሮ ኣለኒ። ንስኻ ጥራይ ንገብርኤላ ርኢኻ ክሳብ ባዕልና ንጽውዓኪ ዓድኺ ኺዲ በላ ኢኻ ዝወደይ። ሕራይ ተሰሚዓትኒ ደኣ ከምኡ ክብላ እየ። ንዓኻትኩም ከኣ ኣምላኽ ይሓግዝኩም። ኣሜን፣ ኣሜን፣ ኣሜን። ሕራይ ዝወደይ፣ ቻው፣ ቻው፣ ቻው። ሕራይ በሉ፣ ቻው። ዋዕ። ካብ ዕርቂ ጥዕም ዘሎ እዩ ደቀይ። ሓወቦይ፣ ኣነ ናይ ዝኾነ ባእሲ ጠንቂ ክኸውን ስለ ዘይደሊ፣ ካብ ንስኻ ምስ ኣሞይ ትበኣስ፣ ኣነ ዓዲ ዘይከይድ፣ ወይ ድማ ዋላ እንዳ ሓትነይ ድየ ይጸንሕ። ኣይትኸድን ኢኺ፣ ኣይትኸድን ኢኺ። እዚ ገዛ እዚ ገዛይ እምበር፣ ገዛ መብራት ዋላ ገዛ ገብርኤል ኣይኮነን። ሓቁ ኣሎ። ስቕ በሊ ኣምሰሉ፣ ሓቀይ ምዃነይ እንተፈሊጥኪ ደኣ ስለምንታይ ኣብ ቅድሚ ጓል ሓወይ ተልዕልዮ ኣለኺ? ዋ፣ እሞ ኣነ ሰሱና ናብዚ ምምጻእ ተቓዊመ ድየ? እንተዘይትቃወሚ ደኣ ስለምንታይ ኣልዒልክዮ? ደቦጭ። ዋ፣ ብዛዕባ ቆልዓ ከተጽልኣኒ ደሊኻ? ጓል ሓውኻ ማለት ጓል ሓወይ ማለት ደይኮነትን እያ። ግደፍ፣ ዓሻ ሰበይቲሲ ጓል ሓሙታ ዘይጓላ መስላ ዝብል ምስላ ከይተመስለለይ። ብዘረባ ክምሰለልኪ። መብራተይ፣ ኣነ ንስኺ ናተይ ምምጻእ ትቃወምዮ የብልኒ። ግና ኣነ ጠንቂ ናይ ባእሲ ኣሕዋት ክኸውን ስለ ዘይደሊ፣ ክኸይድ ግደፉኒ እየ ዝብል ዘለኹ። ከምኡ ኣይኮነን ዝበሃል። ንስኺ ከም ትብልዮ ዘለኺ እንተጌርኪ፣ እቲ ባእሲ መሊሱ እዩ ዝገርር። ኣቦኺ ድማ ብሰንክኺ እያ ጓለይ ካብ እንዳ ሓወይ ተሰጒጓ ኢሉ ምስ ገብርኤላ ሓዊ ክኣትዎም እዩ። እሞ ደይ ሓዊ ክኣቱ ኢልኪ ኢኺ ነዚ ዘረባ እዚ ኣምጺእኽዮ ዘለኺ? ኣታ ኣይኮንኩን። እንታይ ደኣ? ግደፍ፣ እዛ ጓለይ ከይተባእሰኒ። ንሰሱና ኣነ ልዕሊ ደቀይ እየ ዝሪኣ። ሓቃ እያ። እዚ ድማ ምስክር ዘየድልዮ እዩ። እሞ ሓወቦይ፣ ኣነ ስጋብ ዝኾነ ዝኸውን ዋላ እንዳ ሓትነይ ዘይጸንሕ ወይ ከዓ ዓዲ ክኸይድ። ኣንቲ ሰሱና ጓለይ፣ እዚ ጉዳይ ከም ትብልዮ ዘለኺ ኣይኮነን። ናትኪ ኣብዚ ምምጻእ ዋላ ገብርኤላ ተቐቢላቶ እያ። ኣነ ደቦጭ ወዲ ዶ? ገብርኤላ ደኣ መን ኮይና እያ ትቕበሎን ዘይትቕበሎን? ሰሱና ጓለይ፣ ገብርኤላ እኮ እቲ ኣብ ቅድሚ ሰብ ንጓል ወደይ ዘይተቐበልካያ ኢለ ዘዋረድኩኻ ይቕረ በለለይ ኣይትሓዘለይ እንተበለቶ፣ ሓወቦኺ ግን እንሀለኪ ዕጭ ሓንፊፉ ኣይዕረቕን ይብል ኣሎ። ዋእ፣ እዚ ደኣ እሞ ጽቡቕ ነገር እንድዩ። ኣይኮነን። ይቕረ ምባል እኮ ሓወቦይ ባህልናን ልምድናን ዶ ኣይኮነን? ኣይኮነን፣ ብፍላይ ኣብ ገብርኤላሲ ኣይኮነን። ኣታ ሓወቦይ በጃኻ ሎማዓንቲ ስምዓኒ። ኣይሰምዓክን እየ። ግደፍና እብለኪ ኣለኹ። ምስ ገብርኤላሲ ደም ክንማሰል ኢና። ናይዚ ኩሉ ብቅድሚ ሰብ ብማስያን ጉጥያን ገይራ ዘዋረደትኒ፣ ኣነ ኸኣ ሎሚ ሕነይ ዝፈድያ እብለኪ ኣለኹ። ከማልሶ እየ እብለክን ኣለኹ። እዋይ ህቦብላ። መብራተይ፣ ንሓወቦይ ግን እዛ ጉዳይ ጥራይ ስጋብ ክንድዚ ቆጢዓቶ ዘላ? ካልእ ዳታይ ከይኮን ፈሪሕኪ? ዋ፣ እንድዒ ከምዚ እሉኽ ገለ ዝጸንሖ እዩ ዝመስል። ዋ፣ ስቕ ኢልካ ብቐንጠመንቲ ጸሪፋትኒ ዶ ዘሊፋትኒ ኢልካስ ክንድዚ ምሕንሓን ኣሎ እዩ? እሞ ድማ ጓል ሓወቦኡ? ሰሱና ጓለይ፣ ወዲ ሰብ ንኽብሩ እዩ ዝነብር። ብፍላይ ድማ ኣብ ቅድሚ እቶም ዘኽብርዎን ዘፍቅርዎን እንድሕር ዘሊፍካዮ ብቐሊሉ ይሓድገልካን እዩ። ኣሞይ እውን እኮ ጽቡቕ ኣይገበረትን። ግን ሓወቦይ ነታ ጉዳይ መሊሱ ምንህሃሩ ንዓይ ደስ ኣይበለንን። ኣይ፣ ኣንቲ ሰሱና ጓለይ፣ ኣይሽንኳይ ድዚ ተወሲኽዎሲ ሓወቦኽን ገብርኤላን ካብ ብቆልዑቶም መተሃላለኽቲ እዮም ነይሮም። እሞ እቲ ምትህልላኽሲ ስጋብ ዝኣርጉ ሒዞሞ ክበልዩ ኣለዎም? ገብርኤላ እውን እኮ ጥዕይቲ ኣይኮነትን። ሓያል ኢኻ፣ ሓያል ኢኺ ተበልዋ፣ ንመንን ኣበይን ትሕይል ኣይትፈልጥን እያ። እዋ፣ እዋ፣ ኣብ ዓዲ ከተትርእያ፣ ንኹለን ኣንስቲ ዓድና ኣይትበል፣ ኣንስቲ ሓቦታት ኣይትበል፣ ስጥ ልብጥ እያ ተብለን። እዋይ፣ ኣይ ኣብሾ እንድያ እቲ ኣብሾ፣ ኣብዚ ተመጺኣኸ። እዋይ ትገብረና ኣይንርኣዮ። ከም ገለ ኢልክን ተመሊስክላ፣ እዛ ኩራኸ ኣብዛ ኣፍንጫ እያ። እውይ፣ ኣቲ ዘይኣርግ ጠባይ ከሎ ድዩ? እሞ ሕጂ ደኣ ከመይ ኢላ ዕረቖም ትብል ኣላ? ኦይ፣ ንስኺ ኸኣ ክትቆርብ ስለ ዝደለየሲ፣ ኣበ ነብሰ ኸኣ ነጺህካ እምበር ምስ ቂምታኻ ስግኡን ደሙን ኣይቅበልን እዩ ስለ ዝበልዋ እኮ እዮም። ዋ፣ እሞ ደሓር ከ ትኽእሎ ድያ? ክንደይ ግዜ እያ ደኣ እሞ ይቕረ በሉለይ እንዳበለት ክትቅበል? ዋ፣ ኣምላኽ ዶ ይፈትዎ ስራሕ? ሰሱና ጓለይ፣ ደሓር ደኣ እቲ ስግኡን ደሙን ባዕሉ ናብ ልባ መሊሱ ስነ ስርዓት ከግብራ እንድዩ። በላ ኣነ ክዳነይ ክቕይር። ሓንቲ ስራሕ ኣላ ኢሎምኒ እሞ ነታ ስራሕ ርእያ ክመጽእ። ዋ፣ መቑረስ እባ? ከራፍድ እየ። ሕራይ በሊ እዛ ጓለይ። ቀልጢፍኪ ምጽእ እሞ ደሓር ቤተክርስትያን ብሓንሳእ ንኸይድ። ሕራይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። መጽሓፍ ሰማይ ፈረሰ። ንዛንታ ህይወት 3,000 ካብ ስደትን ካብ ኩሉ ኩርናዓት ናይ ኤርትራን ዝተሰለፉ መንእሰያትን ተማሃሮ ቤት ትምህርቲ ሰውራን ኣባላትን ኣተኩሮ ጌራ ንምስሊ ክፍላተ ታዕሊም ዓራግን ግልዕን ዘካተተ መሳጢ ዛንታ ዝሓቖፈት ታሪኻዊት መጽሓፍ ንዓኻትኩም ንክቡራት ኣንበብትና ጆባእ ንብለኩም። መጽሓፍ ሰማይ ፈረሰ። ነቲ ክትኣምኖ ዘጸግም ምስ ሕጽረታት መግቢ፣ ማይ፣ ክዳንን ሕክምናን እናተቓለስካ ኣብ ትሕቲ ሰርብን ነጎዳን ኲናት ኮንካ ንዝካየድ ዝነበረ መስርሕ ምምሃርን ምስትምሃርን ንዝነበሮ ዝተሓላለኸን ፈታንን ህይወት ንምስጋሩ ዝነበረ ብልሕን ተወፋይነትን ኣባላት ህዝባዊ ግንባር ብመሳጢ መልክዑ ሒዛ ቀሪባትልኩም ኣላ። መጽሓፍ ሰማይ ፈረሰ። መዓስ እዚ ጥራይ? መጽሓፍ ሰማይ ፈረሰ ጥርዚ ንዝበጽሐ መሳጢ ፍቕራዊ ዛንታ ኣንጻር ጾታ ተማሃሮ ቤት ትምህርቲ ሰውራን መስገደላቱን፣ ከምኡውን ዛንታ ተወጊኡ ኣብ በዓቲ ተሓቢኡ ዝተረፈ ተጋዳላይ ኣባል ስለያ ዕባይ ቤት ትምህርቲ ሰውራን ንምድሓኑ ዓቢ ተራ ዝተጻወተ ሰብ ዝለመደ ኤርትራዊ ኢራ ከም ፖስተኛ ኮይኑ ከገልግል እተርኢ ንልቢ ኣንጠልጣሊ ዛንታ ዝሓቖፈት ገለ ካብቲ ዘስደምም ታሪኽ ገድሊ ህዝቢ ኤርትራ እተዘንቱ ብሽሞንዲ ዑቕባሚካኤል ዝተደርሰት ማራኺት መጽሓፍ እያ። መጽሓፍ ሰማይ ፈረሰ። ክቡራት ኣንበብትና፣ ጆባእ ንዓኻትኩም። መጽሓፍ ሰማይ ፈረሰ ንምርካብ www.fregaba.com ወይ ብቁጽሪ ቴሌፎን። ተወከሱና። ብዝመረጽኩሞ ኣገልግሎት ክንህበኩም ድልዋት ኢና። መጽሓፍ ሰማይ ፈረሰ። ደበጭ ሓፍተይ። ኣንቲ ሰበይቲ ዘይትገድፍኒ። ኣንቲ ሰበይቲ ኸኣ ኢልካኒ? ኮፍ ኢላ ሰበይቲ እንዲኺ። ምዃን ንስኺ ርእየ ከለኺ፣ ሰብኡት እናማትኪ፣ እንዳዘለፍክን ብማሰ ጌርክን እንዳጎጠኽን ደኣ ሰብኣይ ሰብኡት ኮይኑ እንዲ ዝስማዓኪ ዘሎ። ከምኡ ይበልኩን። ከም ቀደምካ እንተኾንካ ገብርኤል ሓውተይ ዘይትብለኒ፣ ስለምንታይ ኢኻ ኣቲ ሰበይቲ ኢልካ ትጽውዓኒ እየ ዝብለካ ዘለኹ። ሰበይቲ ኢለ ይጽውዓክን ፈረቓን ከኣ እብለኪ ኣለኹ። እስኺ ንዓይ መዓር ዲኺ ለኺኽኒ? መዓር ለኺኽኒ? ኣብ ቅድሚ እቲ ዘኽብሩንን ዝሓፍሩንን፣ ሪኦ ኣለኹ ሕንቆ ገይረ ጥዋዕ ኣቢለ ብዝባኖም ደይበ ኣያይዶ ዘብሎም ሰባት እኮ ኢኺ እስኺ ከም ክንቲት ኣብኲስክኒ። እቲ ሓፍተይ ከኣ ክብለኪ ንዓኺ ኣይትሕሰብዮ። ኣንታ ድብጭ ሓወይ። ሓወይ ኣይትበልኒ። ሕውነት ቀደም ተሪፉ እዩ። ኣብ ደም ተተኺልና፣ ካብ ደምነት ተኺልና ኢና። ኣብ ደምነት? ወይ። ድብጭ ናብ ቀልብኻ ተመለስ። ኣብ ቀልብኻ ተመለስ። ሕጂ ኸኣ ኣብ ቀልብኻ ኢልኪ ትጸርፍኒ ኣለኺ፣ ቀልቢ የብልካን ትብልኒ ኣለኺ። ሳላ ሰበይትኻ እምበር ንስኻ ደኣ ቀልቢ እንታይ ኣለካ ክትብልኒ? ከምኡ ማለትኪ ድዩ? ወሪድኒ። ድብጭ፣ ወረ እንታይ ኢኻ ትኸውን ዘለኻ? ኣንታ ንዓባ በጃኻ ከም ሰብ ኩን። ከም ሰብ ኩን። ሕጂ ኸኣ እንስሳ ኢኻ ብዕራይ ወይ በጊዕ ኢኻ ትብልኒ ኣለኺ። ኣነ ገብርኤላ ዶ? ደበጭ፣ ነዛ ጽልኢ ደሊኻያ ዶ ሜትካ ሓቀይ? ወረ እንታይ እዩ ዝጋውለኻ ኩሉ ዘይጠቀወ ደሎ? ኣንቲ ግደፍ እብለኪ ኣለኹ፣ ጎሎኺ ክሰብረኪ እየ። ኪዲ በታ ዝመጻኽያ ተመለሲ። ዋእ! እወ! ኣብኡ ዲና ተባጺሕና? እወ! ሎሚ ዲኺ ፈሊጥኪ? ሎሚ ፈሊጥኪ? እወ እብለኪ ኣለኹ፣ ኣብኡ በጺሕና ኣለና። ደበጭ፣ በል ኣነ እዛ ሕማም ትመላለሰኒ ኣላ። ኣምላኽ ደኣ ምሓረኒ እምበር፣ እዛ ዓመት እዚኣ እኳ ዝጸንሕ ኣይመስልን እየ ዘለኹ እሞ፣ በጃኻ መገዲ ጽድቂ ክሕዝስ ኣይትዓንቅፈኒ ዝሓወይ። ሰሚዕክኒ ኣለኺ? ኣነ ዓንቃፊ ኣይኮንኩን። እሞ ንስኻ ኢኻ ሓደ ጥራሕ ተሪፍካኒ ዘለኻ፣ እ? በጃኻ ኢለካ፣ ይቕረ ኹንኪ በለኒ እሞ ናብ ኣምላኸይ ክጽጋዕ። ኣበይ ነርኪ? ኣበይ ነርኪ? ሰብኣኪ ካብ ዝመውት ክንደይ ኮይኑ ኣሎ? ንስኺ ና ርእየ ኣለኺ ክትባእሱን ነገር ከተሳውርን ግዜ ኣሕሊፍክዮስ ሕጂ ንዓይ ከተጻድፍኒ? ኣነስ ይብለኪ ኣለኹ፣ ዒጭ ይቕረ ኣይብለልክን እየ ከይትሓስብዮ ይብለኪ ኣለኹ። እውይ፣ እንታይ ክትረክብ? እንታይ ክትረክብ? እንታይ ክትገብሪ ዲኺ እስኺ? ኣብ ቅድሚ ሰቦት ደቂ ዓድና ርእየ ከለኺ ዝዘለፍክን ርእሰይ ከምዚ ጌርኪ ዘድነንክንን። ሕጂ ኸኣ፣ ይትረፍ ኣምላኽ ሰብ እኳ ንዒቕዋ ደቂ ዓዳ ንዒቖማ ፎእ ኢሎማ ክትበሃልን ገሃነብ እሳት ኣብኣ ክትድቕደቕ መታ። ግደፍ፣ ግደፍ ደበጭ፣ ኣምላኽ ዘይፈትዎ ስራሕ ኣይትስራሕ፣ ግደፍ በቃ። ናትኪ ስራሕ እዩ። ካባኺ እየ ተዓሊመዮ። ካባኺ ተዓሊመዮ። ሕጂ ግደፍኒ እብለኪ ኣለኹ፣ ግደፍኒ ከይትቐርብኒ እብለኪ ኣለኹ። ወይ በጃ። ኣንቲ ግደፍኒ እብለኪ ኣለኹ። ኣንቲ ግደፍኒ እብለኪ ኣለኹ። እምቢ እብለኪ፣ ዕጭ ኣይብለክን እብለኪ ኣለኹ። እብለኪ። ኣኽ፣ ወያኔ፣ ብሰንኪ ናይ ደበጭ ይቕረታ ምእባይሲ ምስ ሓጢኣተይ ክቕበር፣ ደሓር ከኣ ኣብቲ ላዕሊ ናብ ገሃነመ እሳት ክድርገም። ወያኔ፣ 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 ወያኔ። ከመይ ውዒልኪ? ሮቤል ወደይ፣ እንታይ ደኣ ኣብ መንጎ ስራሕ መጺኻ? ፋዱስ ደኣ ኺዲ። ኣይኣኸለ፣ ኣነስ ቅድሚ ባባ ምምጽኡሲ ክንዘራረብ ስለ ዝደለኹ እየ። እሂ፣ እንታይ ዘጋጠመ ጸገም ኣሎ ድዩ? ዋ፣ እዚ ናይ ኣሞይ ገብርኤላ ጸገም ከ ካብኡ ዝዓቢ ጸገም ዶ ኣሎ? ኩሎም ሰብ ዓድና ሰሚዖሞ እንዳደወሉ፣ ዋ፣ ንስኻስ ዓቢ እንዲኻ፣ ነቦኻ ተዛሪብካ ደይተስምዖ እንዳበሉ ነዛ ምስራሕ ከሊኦምኒ። ሓቆም እንድዮም እሞ። ኣቦኻ ሰብ ዘይገብሮ ስራሕ ሰይጣን እዩ ዝገብር ዘሎ። ረኺብካ ዘይትዘራረቦ። ኣነ ደኣ ክልቴና ተባራሪና ዓይንኻ ዓይንኻ ተኢልናዮሲ ክሰምዓና ክእል እዩ ስለ ዝበልኩ እኮ እየ ናብዚ መጺአ ዘለኹ። ንግሆ ስራሕ እንዳወፈረ ምስ ሰሱና ጓል ሓወቦኻ ኮይንና ተተባራሪና ዓይንኻ ኣይንገድፍ፣ እግርኻ ኣይንገድፍ ኢልናዮ ወይከ ጠንጢንና ከይዱ። ኣነሲ ብፍላይ እቶም ኣባት ነብሳ ነሞይ ካብ ዓዲ ደዊሎም ምስ ተዛረቡኒ ኣነ ኸኣ ደዊለሉ ነይረ። እሞ እንታይ ደኣ በለካ? ቁልቁል ዝኣፋ ይቕረ ኣይብለላን እየ ጥራይ ዝብል ዘሎ። እሞ ጥዕና ስኢና ሓሙስ ሓሙስ ትብል ስለ ዘላሲ ምስ ኣምላኻ ተዓሪቓ ናብ ዓዲ ኩልና ክትከይድ ይቕረ በለላ ዘይትብሎ። እዋይ ማማ ኢለዮ። እሞ ከምኡ ምስ በልካዮስ እንታይ ደኣ በለካ? ኣብ ምድሪ ከላ ሓዊ ትዘርኣልና ነይራስ ደሓር ኣብኡ ምስ ተራኸብና ኸኣ ረመጽ ክትኮነና። ነዚኣስ ግደፋ ኣብታ ገሃነመ እሳታ ትደቕደቕ ዋላ ቃል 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 ትበል ኢሉኒ። ኣንታ እሞ ሓሚሙ እዩ። ወይለከ ኣምላኽ ኮይኑስ ጻድቕን ሓጥእን ይብል ኣሎ። ንዑ ከመን ክትጸድቕ ኢኻ ምስ በሎ እዩ። ኣነስ ከማን እንደ ኢለዮ። ንባዕላ እዛ ትዛረባ ዘለኻሲ ኣብ ሓዊ ተደቕድቕያ ኢለዮ። ሓቅኻ እወ። እሞ እንታይ ደኣ መለሰልካ? ኣብ ዝኣተኹ ይእቶ ጥራይ ምስኣ በበይንና ክኸውን እዩ ድሌተይ ኣይብለኒ። ናይ ብሓቅኻ ዲኻ? ወረ ከምዞም ካህናት ኣብ ምድሪ ዝኣሰርኩሞ ኣብ ሰማይ እሱር እዩ ዝብሉና፣ ነዚኣ ኸኣ ጽቡቕ ገይረ ብዚ ሽንክርክር ኣቢለ ኣሲረ ኣብታ ሰማይ ከም ዘይትፍታሕ ክገብራ እዩ ዝብል ዘሎ። ዋ፣ ኣታ ትኻ ትብል ዘለኻ? እዚ ቃል እዚ ንካህናት እምበር ንዑ ዶ ተዋሂቡ እዩ? እዋይ እዛ ሰንኮፍ ፍልጠት ክትከፍእ። ኣሞይ ከመይ ቀኒኺ? ከመይ ቀኒኺ? እንታይ ደኣ ናበይ ደኣልኪ? እሂ፣ እቲ ገዛ እንዳ ሓወይ እኮ ካብ ንዓኺ ንዓይ ይቐርብ። ኣንጭዋ ግዳምሲ ነንጭዋ ገዛ ተውጽኣ ድዮም ዝበሉ። ኣንቲ ሞይ እንታይ ኮይንኪ ንዓይ ስኺ ብቐርኒ ክትቕበልኒ? ሓቅኺ ቀርኒ እኮ ከውሕደኒ እቲ። ኣይ ከምዛ ጓሳኣ ዝጠፍኣ ላም እንድየ ኔው ነጀው፣ ኔው ነጀው፣ ኔው ነጀው ከርተት ክብል ኣርፊደ እቲ። ኣነ ሕጂ እውን ከምኡ ማለተይ ኣይኮነን። ሱቕ በሊ። ንስኺ ኸኣ መምጽኢት ነገር ብሰንክኺ ኸኣ እዩ እዚ ኩሉ ከርተት ዘብለኒ ዘሎ። ኣነ ደኣ እንታይ ስለ ዝገበርኩ? ንትምኒት ጓል ወደይ ምቕባል ኣብዩ ንዓኺ ምስ ተቐበለኪ እንድየ ኣነ ኸኣ ሓሪቐ። ኣታ መዳለዊ፣ ኣንታ ሙሽሙሽ፣ ሰሲና ኣሕዋታ ኣብ ደገ ስለ ዘለዉ ንዓኣ ኢሎም ገንዘብ ክሰዱ እሞ ንስኻ ክትጥቀመሉ ስለ ዝደለኻ ንዓኣ ተቐቢልካ ነታ ኣብ ደገ ሰብ ዘይብላ ትምኒት ጓል ወደይ ግና ተጸይንካያ ኢለ ኣዋርድ መሰበልኩ። እንሆ ሕጂ ኸኣ ምሕራቕ ኣብዩኒ። ካብ መጀመርቱ ከምኡ ንስኺ እንታይ ኣለኪ ኣፍኪ ደይትሕዚ? ዋ። ስምዕኒ እንዶ፣ ኣብ ዓዲ ዘሎ ገዝኡ እንዳመሓደርክስ መሊስኪ ከኣ ኣስመራ ዘሎ ገዝኡ ክተመሓድሪ ደሊኺ? ወቁሩብ ግን ዋላ ንስኺ። ኣቲ፣ እቲ ፍቲ ገዛኹም ትዛረብኦ ዲኽን ሕጂ ንዓይ ትደግምለይ ዘለኺ? በቃ፣ ከምታ ቀደም ትፈልጥኒ ብቆልዓይ ዘለኹ እዩ ድመስለኪ ደሎ ምሽ? ዋ፣ ብዓይነይ እንድየ ዝርእዮ ዘለኹ። እንዳ ኣባሓጎና ኢልና እንተመጻና ዶ ኣይኮንክን ብያ ትብልና ዝነበርኪ? እህ። ሓወይ ደኣ እሞ ሓቁ እንድዩ ምዕራቕ ክኣብየኒ። ንስኻትክን እንዲኽን ሕማቕ በእምሮኡ እናመላእኽን ሸብላ ሓዞ ትብልኦ ደለኽን። ደሓን በሊ። ኦ፣ ንሕና ጸጽቡቕ እምበር ሕማቕ ኣይንመልኦን ኢና። ሎሚ ንግሆ ከማን ምስ መብራተይ ኮይና በጃኻ ተዓረቕ ኢልና ኣብዛ እግሩ ኢና ተደፊእና። ደሓን፣ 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 ደሓን። ደበጭ ሓወይ ደኣ ኣሽንኳይ ዶ ኣብ ብርኩ ተደፊአ ቅረ በለለይ ኢለየስኒ። ኣነ እኳ ብጸርፊ ኣዋርድ ከብሎ ከለኹ ድንን ኢሉ ካብ ምኻድ ሓሊፉ እንታይ ዶ ምዕጉ እኳ ደይምልሰለይ ዝነበረ። ሕጂ ግና፣ ደሓን እተዋ፣ ንስኻትክን በዓል ምስ ተገሽን ጸጊብክን። ኦ፣ በጃኺ ኢለኪ ትጋገይ። ኣይትጋገይ። ኣንቲ ስዲ መዕበይኣ ዝጸየቓ፣ ንዓይ ነዴኽሲ ኣይትጋገዪ ክትብልኒ? ኦ። ሎቕማጽ። ዓባይ ስለ ዝኾንኪ ኣይደፍረክን እየ። ድላይኪ በሊ ንስኺ። ዋይ፣ ኣንታ ኣነ እንታይ እየ ዝኸውን ዘለኹ? መገዲ ኣምላኽ ክሕዝ እንዳደለኹሲ ጸርፍታት? እዋይ ተካል ኣመል። ሰሲና ጓለይ፣ ሰሲና ኣብኡ ጽንሕኒ፣ ኣብኣ ጽንሕኒ፣ ኣብኣ ጽንሕኒ። ሕጂ ጓለይ። ከ እንታይ ተሪፍኪ? ካብ ጸርፊ ሓሊፍኪ ዲኺ ትሃርምኒ ደሊኺ? ኣይኮንኩን፣ ኣይኮንኩን፣ እዛ ጓለይ፣ እዛ ጓለይ፣ ይቕረ በልለይ። ግደፍና እንዶኒ። ዋ፣ በዓል ኣመልሲ ማይ ሰትዩ ይጠርጥ ክበሃል ኣይሰማዕክን ዲኺ? ደሓር ከኣ ንስኽስ እዚ ጸርፊ ለሚድኪ ኢኺ፣ በቃ ኣብ ደምኪ ኣትይኪ እዩ፣ ክትቅይርዮ ኣይትኽእልን ኢኺ። ብዓቢኡ ከኣስ ደሙን ስግኡን ክወስድ እየ እንዳበልኪ ከለኽሲ ቁሩብ ሓዊ ኮይኑ ከይበልዓኪ በጃኺ ኣመክሮ ውሰዲ። እወ፣ ሕጅስ ከምኡ ኣይኮንኩን እዛ ጓለይ። እቲ ስግኡን ደሙን መድሃኒት ኮይኑ ክፍውሰኒ፣ መልሓሰይ ከኣ ክቐብኣለይ እዩ እዛ ጓለይ። ንስኺ ግና በጃኺ ቅረ በልለይ ኣይትሓዝለይ። ሕራይ፣ ሕራይ፣ ይቕረ ኩንኪ። ሕራይ እዛ ጓለይ፣ ሕራይ እዛ ጓለይ። ብሰላም ብደሓን እተዊ እዛ ጓለይ፣ ኪዲ የቕንዓልኪ። ወይ፣ በሊ ተላፊነቲ ድውል ሰላም ኣለኒ። መዓልቲ። እወ፣ ብሩኽ መዓልቲ እዛ ጓለይ። ባ፣ ናይ ትዛረብ እያ። እንዳይ ድድውል ደሎኸ? ሃሎ፣ መን ኢኻ? ውይ፣ ዓንዲ ሓወይ ዲኻ? እንታይ፣ ደሓን ዶ ጸኒሕካ? ሕራይ፣ መጻእኩ፣ መጻእኩ ዝሓወይ፣ መጻእኩ። ኣንታ፣ ደሓን ዲኻ? ንዓ እሞ ንዓ፣ ንዓ ኮፈል፣ ንዓ እስኪ ኮፈል፣ ንዓ እስኪ ኮፈል፣ ንዓ እሞ ኮፈል። ኣብዚኣ ንእሽተይ ዕልል ኣቢልና ዝመጻኒ ገንዘብ ኣለዋ፣ ኣብታ ንፈልጣ ከይድና ከክልተ ቢራ ክብለካ እየ። ከይተመሳሕና? ከምስሓካ እንድየ። ክልተ ቢራ እኮ ኣብ ፕሮቲቦ እየን፣ እ? ደሓር እዚ ክልተ ቢራ እኮ ነዚ ከብድኻ ከመይ ድዩ ጋህ ዘብሎ? ኣታ፣ ኣጢቃ ከም ወለቡ። ኢላ፣ ዕጥቂ ተበልኻ ኸ? ሚሳይላት እምበሪ፣ ሳላ እታ ኣብ ኣሜሪካ ዘላ ጓል ሓወይ ዝተሳእነ የለን። ናባኻ ናብ ዲያብሎስ ትድርብየን እየ። እንታይ ትገብር ደኣ ኣላ እዚኣ መጺኣ? እንታይ ንስኻ ዲኻ ቆጺርካያ? እንታይ ኣለዎ እሞ እንተቆጸርኳ እንታይ ኣለዎ ድዩ? እንታይ? እንታይ ጸገም ኣለዎ ክትብለኒ? ኣንታ በስመ ኣብ በል በጃኻ ኢለካ። ዋ፣ እዛ ሰበይቲ በጃኻ ኢለካ ሓግዛ ናብ ኣምላኻ ክትጽጋዕ ኣይትዓናቕጻ እብለካ ኣለኹ። ይበል። ንብጭ ሓወይ፣ ካብ ውሽጢ ልብኻ ቅረ በለለይ። እንቲ፣ ዕጭ፣ ዕጭ ኣይብለክን እብለካ ኣለኹ። እረ ኣይብለልክን እየ። ተስእ እብለክን እብለካ ኣለኹ። እንትስእ እብለካ ኣለኹ፣ ስኺ። ኣታ ዓንዲ ሓወይ፣ ኣላምነኒ እባ። ዋ፣ ሕማም ይበዝሓኒ ኣሎ። ስማዕ ዋ፣ እያ። በጃኻ ኢለካ ከይተዓረቕኩ ከይመውት። እምቢ፣ እምቢ እብለካ ኣለኹ። ዕጭ፣ ዕልቀ፣ ዕልቀ ኣይደልን እየ፣ እምቢ ኣይሰምዓክን እየ እብለካ ኣለኹ። ወይ፣ ትግደፍኒ እብለካ ኣለኹ፣ ፈኑኒ፣ ፈኑኒ እብለካ ኣለኹ። ኣንታ ሰብ ዘይትኸውን ኣንታ እስኻ። እንታይ? እንታይ ኮይነ ዝረኣየካ ዘለኹ? ሰይጣን። ኣነ ሰይጣን መስል? ዋ፣ መልክዕኻ ዘይኮነ ተግባርካ ግን ኩሉ ናይ ሰይጣን እዩ ዘሎ። ጽናሕ፣ ንዓኻ እውን ኣብ ርእስኻ ኣለኹ። ኣነ ኣታ ኣነ እንታይ እየ ዝገብሮ? እወ፣ ኣነ እንታይ እየ ዝገብሮ? ተስእ፣ ተስእ፣ መድሓን፣ እወ፣ ኣነ እንታይ ተስእ፣ እየ ዝገብሮ? ተስእ። እወ፣ ኣነ እታ ሞት የንጸላልወኒ ኣሎ። ከምኡ ኢለ ምስ ሓጢኣተይ ክቕበር። በጃኻ እባ፣ በጃኻ እባ ኣታ ዓንደ ሓወይ፣ በጃኻ እባ ወይ ኣነ እዚ ናይ መሬት ናብራይስ ኣብ ሰማይ ከኣ ክደግሞ። ወይኔ፣ ወይኔ፣ ወይኔ። ዋ! እንታይ ይበሃል እዚ እንታ? ስምዓኒ። እዛ ጤል ናባኻ እያ ኣምፂኣ እሞ ክትቅበለኒ ዶ? ለግረፈኒ ንስኻ ድማ ናተይ ኣይኮነትን። ናትካ እያ ተቐበለኒ። ኳዕ ከማን ረኸብኩኻ። ጥዑይ ዲኻ ንስኻ? ናይ መን ኢልካ ክትበኒ? ውላድ ሃበኒ ኢለ ናባኻ ተመባፂዐ ነይረ። ናዳ ባጭ ወዲ ፍርዘንዶ? ኣይኮንካን። ንስኻ ሰይጣን ወዲ ዲያብሎስ ኢኻ። እንታይ ኢኻ ትብለኒ ዘለኻ? ኣነ ውላድ ስኢነ ምስ በዓልቲ ቤተይ ናብ ሓደ ካህን ከይድና ነይርና። ንሱ ድማ ናብ ጭኾ ናብ ጨሎት ከድኩም ተሓጸቡ እሞ ንኣምላኽ ተማባጽዑሉ ኢልና። እንታይ ኢኻ ትብለኒ ዘለኻ? ኣወዳእኒ። ክልተ ሸውዓተ ተሓጺብና፣ በጊዕ ከኣ ተመባጺዕና። እሞ? ኣይሰለጠና። ብድሕሪኡ ነቲ ካህን ምስ ነገርናዮ፣ ኩሉ ናይ ኣምላኽ ኣብ ዘይሰለጠኩም ንሰይጣን ጤል ክንበካ ኢና ኢልኩም ተማጻውዑሉ ኢልና። እሞ? ከምኡ ምስ ገበርና ድማ ሰይጣን ሰሚዑ ውላድ ሂብና። ኣነ ዶ ኣነ ዶ ኣበይ ክትረኽብዎ ኢልኩም ተማባጺዕኩም? ንሓዎም ወይ ንሓብቱ ይቕረ በለና ኢሎሞ ንዘቕበጾም ንሱ እዩ ሰይጣን እሞ እዛ ጤል ሃብዎ ኢልና። እሞ ተረኺብኩሞ ደኣ ኪዱ ሃብዎ። ምርካብ ደኣ ረኺብናዮ እንዲና። ኣበይ ኣሎ? ኣብዚ። ናብ ካልእ ኣይትጠምት። ንስኻ ኢኻ ሰይጣን። መን ኣነ? እወ ንስኻ። ምሽ ሓብትኻ ይቕረ በለለይ ኢላትካ እምቢ ኢልካ ረጊጽካ ትኸይድ ኣለኻ። ስለዚ ሰይጣን ስለ ዝረኸብኳ ከምቲ መብጽዓና እዛ ጤል እንካ ተቐበለኒ። እውይ፣ እውይ፣ ኣነ እምበኣር ከይተፈሊጠኒ ሰይጥነ። እውይ፣ እውይ፣ እውይ። ገብርኤል ሓብተይ፣ ገብርኤል ሓብተይ በዲለኪ። እ? ሸይጣን ኣብ ውሽጠይ ሰፊሩ ካብ መገዲ የማን ናብ መገዲ ጸጋም ክመርሓካ ሃቂነ እየ እሞ፣ ሕጂ ንስኺ ዘይኮንኪ ንዓይ እግሪ ብለኒ፣ እግሪ ትብለኒ። ተስእ፣ ተስእ፣ ደበጭ ሓወይ፣ ኣባይካ ደፋ፣ ኣባይካ ደፋ፣ ተስእ ዝሓወይ፣ ተስእ ዝሓወይ። ደቦጭ፣ እዛ በረኸት ዝበለካ ንዑ ዘጋጠመቶ ዘይኮነት፣ እዛ ዛንታ እዚኣ ቀደም ቀደም ሓደ ዓቢ ሰብኣይ ንዝተባእሱ ክዓርቁ ዘዘንተውዋ ዛንታ እያ። ኣነ ድማ ምስ በረኸት ተማኺረ ኣባኻ ፈጺመያ። እምበር ሰይጣንሲ ውላድ ክቐትል ይደሊ እምበሪ ውላድ ክህብ ርኢና ኣይንፈልጥን። እዋይ፣ ኣታ ዓንዲ ሓወይ፣ ኣነ እየ ስቕ ኢለ ዝሓምየካ ነይረ እምበሪ፣ ንስኻሲ ንዓይ ንደበጭን ሓወይ ክትዓርቕ መከራኻ እባ ኢኻ ጸጊብካ ነይርካ። ይናይ ደኣ፣ ዓርከተይ ብኣይ ዘይሓመመ ደኣ ብመን ክሓምም ደሊኺ? ሕጂ ድማ ሰይጣን መታን ክሓርር፣ እዛ ጤል በዓል ገዚኤ ርእየ ከለ ከምዚ ገይረ በጃ ክንሓርዳ ኢና ብለክል። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም። ፍልልይ ኣረኣእያ ኣባላት ስርዓት ደርግ ኣብ ጉዳይ ኤርትራ ብሚዛናዊ ኣገላልጻ፣ ንርሕቀት ኣተሓሳስባ ሰውራ ኤርትራ በቲ ሓደ፣ ምስጢር ንኽኸውን ቅድሚ ሕጂ ብዝኾነ ጸሓፊ ዘይተጻሕፈ፣ ፈተነ ምንቅስቓስ ብስም ቆላማ ሓደገኛነቱ እተቃልዕ ናይ ስራሕ ዝምድና ምስ ሻለቃ ደሓር ኮሎኔል መንግስቱ ሃይለማርያምን ከም ዋና ኣመሓዳሪ ኤርትራን ተመክሮ 13 ዓመት ምስ ስርዓት ደርግ መምህር ኢሳቅ ጸጋይ ኣብ መጽሓፍ ኣብ ረመጽ መንበር። ኣብ ረመጽ መንበር ንምርካብ www@fregabar.com ክትረኽብዋ ትኽእሉ። ከምኡ እውን ደውሉ። መጽሓፍ ኣብ ረመጽ መንበር።